ናጽነት ኤርትራ ንምርግጋጽ ኣብ ዝተኻየደ ቃልሲ፣ ህዝቢ ኤርትራ ዓበይቲ መስገደላት እዩ ሰጊሩ። ሰውራ ኤርትራ፣ ስርዓት ደርግ ዝዓጠቖ ዕጥቂ ሰሊቡ፣ ማዕረ እቲ ስርዓት ዝውንኖ ኣጽዋር ክውንን በቒዑ። ስርዓት ደርግ ኣንጻር ሰውራ ኤርትራ ናይ መሳርሒ ኲናት ብልጫ ኣይነበሮን። ስርዓት ደርግ ዝጓረቶ ኣጽዋር ተጋደልቲ ብመስዋእቲ ይሰልብዎ፣ ኣንጻሩ ድማ የቕንዕዎ ነይሮም። ጸላኢ ብብረቱን ብንዋቱን ዝብል ኣምር ሰውራ ኤርትራ ብተግባር ዝተራቐቐሉን ዝተዓወተሉን እዩ ነይሩ። ስርዓት ደርግ ኣንጻር ሰውራ ኤርትራ ሓደ ብልጫ ጥራይ ነይርዎ፣ ናይ ነፈርቲ ኲናት ብልጫ። ሰውራ ኤርትራ ነፈርቲ ኲናት ኣይነበሮን። ነፈርቲ ኲናት ስርዓት ደርግ ዓቕሚ ነብሰን ሽግራት ይፈጥራ ነበራ። እዚ ሽግር እዚ ብናይ ጸረ ነፈርቲ መሳርሒታት በብእዋኑ በብሓደ እናቃጸልካ ዕንወት ኣብ ልዕሊ ነፈርቲ ኲናት ስርዓት ደርግ ይፍጸም ነይሩ። እዚ ግን ፍታሕ ኣይነበረን። እዚ ጸገም እዚ ክፍታሕ ሓደ ነገር ክመሃዝ ነይርዎ። ነፈርቲ ኲናት ስርዓት ደርግ ኣብ ዝተጠርነፋሉ ቦታ፣ ማለት ሓይሊ ኣየር ማዕልቦ ነፈርቲ ኣስመራ ክድምሰሳ። ናይ መንግስቱ መግዛእታዊ ስርዓት ካብ ዝጀሃረሉ ወይ ሓያል ሰራዊት ኣብ ጸላም ኣፍሪቃ መስሪቱ ዝበሃለሉ ዝነበረ ናይ ሓይሊ ኣየር ሓይሊ እዩ። እዚ ጸብለልትነት እዚ ክዳኸም ኣለዎ። እዚ ስራሕ እዚ ንምትግባር ዘኽእል ዓቕሚ ጥራይ ዝሓትት ኣይነበረን። ኣብ ውሽጢ ሓይሊ ኣየር ብውሽጢ ኮይኑ ዝተሓጋገዝ ውፉይ ይሓትት ነበረ። እዚ ውፉይ እዚ ብጌታቸው ብዝብል ምስጢራዊ ስም ዝጽዋዕ ነበረ። ጌታቸው ኣብቲ እዋን እቲ ኣብ ሓይሊ ኣየር ስርዓት ደርግ በዓል መዚ ዝነበረ ኤርትራዊ እዩ። ገለ ቀለም ኣቃሚሚ ደሚንዲ ገለ ከም ዝጥልቕ ቢሉ ይጽሕፍ። ኣብ ሓዊ ምስ ጸለኻያ ኸዓ ልክዕ እያ ትወጽእ እታ ዋላ እታ ካርታ ኸዓ ብኸምኡ ገይሩ ስእላ ኸውን እንታይ ገይራ ትወጽእ። ሕጂ ነዚኣ እዩ ኣመሓይሻ፣ እንታይ ግበራ፣ ቁሩብ ወስኸላ፣ ካልእ እንታይ ሽሙ ኣሎ ዶ የለን ኢሉ ዝሓትት ስብሓት ኤፍሬም እንድያ እታ መወዳእታ ንዑ ኢኻ ትቦ። ንሱ ኸዓ ምስ ዝምልከቶም ኣካላት ተዘራሪቡ እንታይ ሽሙ እንታይ ገብረካ። መጋር ሓዊ ዝሓለፈ ተፈተነ ብኹሉ ጎኑ። እዚ ኤርትራዊ እዚ ብስርሑን ብቕዓቱን ተወፋይነቱን ብስርዓት ደርግ እሙን እዩ ዝነበረ። ጌታቸው ዘድሊ መጽናዕቲ ናብ ሜዳ ይሰድድ ነበረ። ጎዳይፍ ክንኣቱ እንድሕር ኮይንና እንዳመን ከም ንኣቱ ቤን መእተዊ ኮፍ ኢልካ ከማን እታ ስታይ ሓበሬታ ተቐቢልካ ትኽ ኢልካ ኢኻ ትወጽእ። ጎዳይፍ ክትወጽእ ከለኻ እንድሕር ክፍትሹኻ ኮይኖም እቶም ኣምሓራ ሽጋራ ሰቲ እንድየ ነይረ፣ ሽጋራ እዚኣ ሒዘ ኣብታ ብሎኮ ክበጽሕ ከለኹ ክዳንካ ናቶም ተመሳሳሊ፣ ሽጉጥ ግን ኣብዚኻ ተትኮ። ሕጂ ኣብታ ተፍትሽ ክትበጽሕ ከላ ሽጋራ ትውልዕ። ደሓር ከምዚ ኢሎም ምስታይ ክብሉኻ ከለዉ፣ ሽጋራ ትሰቲ ዲኻ ትብሎም። ወይ ከኣ ን10 ናቕፋ ብር ናይ ሽዑ ኣሽርፍ ኣቢልካ፣ ጥቕልል ቢልካ ትብሎም፣ ዋላ ሓንቲ ሕለፍ ትብሎም። ሕጅስ ዋላ እተን ደቂ ኣንስትዮ እቶም ኣባላትና ገለመለ ከማን ከይፈልጥወን ተቖኒነን ዙርያ ተኸዲነን ገለመለ ስታይ ጌርና ሒዝናየን ዓላ ረኺብና ኩሉ እቲ ምስጢራት ሂብና ሰካ ከም ዝምለሳ ኢና ንገብር። ኣብዚ ፈጽሚ እዚ ሓደ እዋን ካብ ቤት ጽሕፈት ምስጢራዊ ስም ጌታቸው ሓንቲ ወረቐት ኣብ መገዲ ወዲቓ ተረኽበት። ስርዓት ደርግ ነታ ምስጢራዊ ወረቐት ምስ ረኸባ፣ ጌታቸው ነቲ ጉዳይ ከጽንዖ መምርሒ ሃቦ። ምስጢራዊ ስሙ ጌታቸው ዝኾነ ኤርትራዊ ነቲ ጉዳይ ክተዓጻጸፈሉ ነበሮ። እዛ ኣብታ ኤርፖርት ስለ ዝሰርሕ፣ እታ ካርታ ናይ ኤርፖርት ምስኡ ኣላ። ሕጂ እታ ንዓና ተድልየና ናይ መጥቃዕቲ ቦታታትን ናይተን ነፈርቲ ዘለዋ ንበይነን ንዓኣ እዩ ሳይ ካርታ ስኢሉ ዝበና። እቲ ቤት ጽሕፈት ሓላፊ እሱ ስለ ዝኾነ ኸዓ መን ኢኻ ዝብሎ ሳይ የብሉን። ናይ ስራሕ ድልየት ከኣ ኣየዕርፍን እዩ እሱ። ከምዚኣ እዩ ዝብል። ንዕኦም የስርሖም፣ ንርእሱ ኸኣ ይሰርሕ። ዋልታ ደንደን ሳላ ዝገተረ። ኣብቲ ወረቐት ዝነበረ ጽሕፈት ኢድ ናቱ እዩ ነይሩ። ብኡ ንብኡ ድማ ሓደ ምህዞ መሃዘ። ንኹሎም ኣብ ትሕቲኡ ዝሰርሑ ብኢዶም ጽሑፍ ንክጽሕፉ ብምጉብዕባዕ ኣዘዘ። ናይ ሓደ ሰብ ጽሕፈት ንናቱ ዝመሳሰል ኮይኑ ጸንሖ። ብኡ ንብኡ ኸኣ ነቲ ሰብ ኣረከቦ። እቲ ሰብ ብስርዓት ደርግ ተረሸነ። ማዕዶ ምስ ገዓዘ ወገን። እሳ ደኣ ቀጥታ ናባይ እያ ትመጽእ። ኣነ ኸኣ ቀጥታ ንጌታቸው ይሰደሉ። ብኣካል ርኸቦ እንድሕር ኢሉኒ፣ ኣብዚ ዝብለካ ዘለኹ ቦታታት መራኸቢ ኣለና። ንበይኑ እየ ዝረኽቦ፣ ዋላ ንዓይ ደገፍቲ ክልተ ሰለስተ ተልዮም፣ በቲ ኣቐምጥ ኣብሎም፣ ንዕኡ እታ ገረብ ወይ እታ ህድሞ ኮፍ ንብለላ ብደገ ትኹን ብኽትራ ብላዕሊ ትኹን እፈልጣ ስለ ዝኾነ፣ ኣብኣ ርኽብ ኣቢለ እታ ሰዓት ደቃይቕ ርኽብ ርኽብ ኣቢለ ትኺል እዩ ዝምለስ እሱ ገዝኡ። እምበር ቀትሪ ብዝኾነ ነገር ኣይወፅን እዩ። ስርሒት ቅያ 18 ደቓይቕ ብውርጹጽ ኣገባብ ዝተሃንደሰ ስርሒት እዩ ነይሩ። ኣብዚ ስርሒት ስዉእ ተጋዳላይ መኮነን ተኽለ ጉብጣን ዝመርሖም 16 ኮማንዶ ተጋደልቲ ተመዘዙ። እዞም ኮማንዶ እዚኣቶም ኩሎም ምስጢራዊ ስም ዝሓዘሉ እዮም ነይሮም። ነቲ ስርሒት ከተግብሩ ዝተወፈዩ ኮማንዶ ድማ እዮም ነይሮም። ነቲ ስርሒት ብዓወት ንምፍጻም ዘድሊ ኩሉ ምድላዋት ኣካየዱ። ኣብ ቦታ ፍጻመ ኣብ ዝተወሰነሎም ናይ ደቓይቕ ገደብ ስርሒት ምዕናው ነፈርቲ ደርግ ንምትግባር። ንሱ ተን ብዝሒ ማለት ኣንቶኖቭ ተን ነፈርቲ እዚአን ንበይነን ዘጥቅዑ ሓሙሽተ ሰባት እዮም። ንሄሊኮፕተር ዘጥቅዑ ኣርባዕተ ሰባት ኣለዉ። ነተን እዚ ናይ ነዳድን ናይ ገለን ሳይን ገለን ዘጥቅዑ እዚኦም ክልተ ኣለዉ። ሕጂ ኩሎም 15 እዮም። ጉብጣን ከምዚያ ግበሩ፣ ከምዚያ ግበሩ ጥራይ ዝብሎም። እታ ፍጻሜ እዩ ዝጽበየ። ነዛ ፍጻሜ ከዓ ኣብ 18 ደቂቕ ፈጺሞማ ትኽ ኢሎም ክወፁ እታ ናይ እምባየ መስዋእቲ ሓንቲ ኣጋጢማ። እዚ ስርሒት እዚ ውርጹጽ መጽናዕቲ ዝተኻየደሉ ስርሒት እዩ ነይሩ። ነዚ ስርሒት ንምትግባር ዝተመዘዙ ስዉእ ተጋዳላይ መኮነን ጉብጣን ዝመርሖም ኮማንዶ ተጋደልቲ ካብ መንቀልበቶም ዝግባእ መምርሒ ተዋሂብዎም ብልዑል ፍናን ነተን ንሰውራ ኤርትራ ቁስሊ ኮይነንኦ ዝነበራ ነፈርቲ ኣብ መዕርፎ ቦተአን እንከለዋ ንሓንሳብን ሓዋሩን ንምድምሳስ። ኣብታ ዝብኮስላ ሰዓት ኣጉዶ ናይ ጉልዒ ኣብኡ ኣንታ ሽሙስታይ ገይሮም ተበገሱ ዝተባህለ ከዓ ተኺሎም ተበጊሶም። ተበጊሶም ኣትዮማ ማለት እዩ። ኣንቲ ጅግና መሬት ባሕሪ ዝቕናትኪ፣ ወሊድኪ ጀጋንዮም ደቅኺ ተሰይፎም እዮም ከድሕኑ ንዓኺ። ነዚ ስራሕ እዚ ዝተመዘዙ ስዉእ ተጋዳላይ መኮነን ጉብጣን ዝመርሖም ተጋደልቲ ኮማንዶ ኣብ ቦታ ፍጻመ ኣተዉ። ተጋዳላይ መኮነን ጉብጣን በቦትኦም ሒዞም ነንዝተመዘዙሉ ስራሕ ዕንወት ነፈርቲ ሓይሊ ኣየር ደርግ ንምድምሳስ። ኣብ ውሽጢ 18 ደቓይቕ እቲ ተልእኾ ተፈጸመ። ኣስመራ ምምጻእ ናጽነት ኣብ 1984 ተበሰረት። ኣብዚ ፍጻመ እዚ ኮማንዶ ስርሖም ዓሚሞም ብናህሪ ካብ ቦታ ፍጻመ ክወጹ ነበሮም። ብመሰረት ኣቐዲሙ ዝተቐመጠ መጽናዕቲ ድማ ናብ ጸሎት ክወጹ ነይርዎም። ኣብዚ ፍጻመ ዝተዓወቱ ተጋደልቲ ኮማንዶ ብቕጽበት ካብቲ ቦታ ፍጻመ ወጹ። እታ መስዋእቲ ናይ እምባየ ጥራይ እያ። እተን ነፈርቲ 33 ነፈርቲ ተቓጺለን እየን። እቲ መዐደሊ ነዳዲ ገለ መለ ኩሉ ዝተይ ተቓጺሉ እዩ። እቲ ዝተሰውአ ግን እምባየ። ስለዚ እምባየ እታ ትሪኩላታ ስለ ዝሓዘቶ፣ ሳይ ስለ ዝገበረቶ እዩ እምበር፣ ኣዳናጉያቶ። ኣብዚ መስርሕ ምውጻእ ሓደ ሓደጋ ኣጋጠመ። ተጋዳላይ እምባየ ወዲ ረጋሒት ብትሪኳላታ ክዳኑ ተታሕዘ። ነዚ ሓደጋ ንምፍንጣስ ተቓለሰ። እቲ ትሪኳላታ ከደናጉዮ ከኣለ። ኣብኡ ድማ ተሰውአ። መጀመርታ ድሮና፣ እዚ እንታይ እዩ፣ ትኪ ኤርፖርት ተዓሺጋ፣ ደሓር ከኣኒ ኣብ ብርሃን ተቐይራ፣ እቲ ትኪ ምስ ወደቐ ኣብ ብርሃን ተቐይራ። ኩሉ ህዝቢ ኣስመራ ኣብቲ ከባቢ ዘሎ ከኣነ ኣብቲ በረኽቲ ኮይኑ እንዳወፀ ኩላ ነታ ኤርፖርት ርእያ ነይሩ። ክቡራት ሰማዕትና፣ ካብቲ ዘይድፈር ናይ ሳሕል ደጀንና ናይ ቃልስን ጽንዓትን ሰላምታና ይብጻሕኩም። ሎሚ ሶኒ 21 ጉንበት እዩ። ኣስመራ። ናይ ህዝባዊ ሰራዊት ሓርነት ኤርትራ ፍሉይ ናይ ኮማንዶ ኣሃዱ ትማሊ ለይቲ ኣብ ኣስመራ ብምእታው፣ ኣብታ ከተማ ንዝነበረ መደበር ሓይሊ ኣየር ኢትዮጵያ ፍጹም ኣዕንይዎ። ኣብዚ መስተንክር ስርሒት እዚ፣ ምዑታት ተጋደልቲ ህዝባዊ ግንባር ናይ ከቢድ ብረት ኣሃዱታትና ጸውቕ ጉልባብ እናገበራሎም፣ ነቲ መደበር ብኣርፒጂታት፣ ካላሽናትን ቦምባታት ኢድን ብምጥቃዕ፣ ካብ ሰዓት 12:15 ጎደል ክሳብ ሰዓት 1 ናይ ለይቲ ኣብ ውሽጢ ሰዓትን ርብዕን ልዕሊ 30 ዝተፈላለያ ዓይነት ነፈርቲ ኣቃጺሎም። ካብዘን ናብ ሓሙኽሽቲ ዝተቐየራ ነፈርቲ ክሳብ ሕጂ ተረጋጊጹ ብዘሎ 16 ሚግ 21 ሚግ 23 ነፈርቲ ኲናት፣ ሽዱሽተ MI 24 ሄሊኮፕተራት ኲናት፣ ክልተ ኣንቴኖቭ ደብደብቲ፣ ክልተ ናይ መጓዓዝያ ጀት ነፈርቲ እየን። ብዘይካዚ ጀጋኑ ተጋደልትና ኣብቲ መደበር ንዝነበረ ናይ ኣጽዋር መኽዘናት፣ ናይ ነዳዲ ገንእታት፣ ጋራጃትን ኩሉ ሓይሊ ኣየር ኢትዮጵያ ዝግልገለሉ ዝነበረ ንብረትን ኣሕሪሮም። ሰበ ስልጣን ኢትዮጵያ ንመደበር ሓይሊ ኣየሮም ካብ ፍጹም ዕንወት ንኸድሕኑ ብዙሓት ቀይሕን ሰማያውን ዝውልዓ መጥፋእቲ ሓዊ መካይን እኳ እንተዋፈሩ፣ ናይ ኮማንዶ ተጋደልትናን ናይ ኣሃዱታት ከቢድ ብረትናን ተኹሲ ከቕርበን ስለ ዘይከኣለ፣ ብዘይ ፍረ ክሃድማ ተቐሲበን። እቲ ዝቆጻጸሮ ዘይረኸበ ናይ ዝተቓጸላ ነፈርትን ነዳድን ኣጽዋርን ባርዕ፣ ምስቲ ሰራዊት ደርግ ብዘይ ዕረፍቲ ዝትኩሶ ዝነበረ ናይ ታንክታትን ከቢድ ብረትን ቦምባታት፣ ነታ ኣብ ትሕቲ መግዛእቲ ኢትዮጵያ እትሳቐ ዘላ ርእሲ ከተማና ኣስመራ ድሙቕ ናይ ተስፋ መብራህቲ ኮይንዋ ሓዲሩ። ኣንቲ ጅግና መሬት ባሕሪ ዝቕናትኪ፣ ወሊድኪ ጀጋኑ እዮም ደቅኺ ተሰይፎም። ብዘይካዚ ሓሙሽተ ኣባላት ኮማንዶ ዝኾኑ ተጋደልቲ ናብ መውጽኢ ቦታ ማለት ጸሎት ክኸዱ ዝግብኦም ኣንፈቶም ስሒቶም ናብ ካልእ ቦታ ኣላገሱ። እዚ ንሃንደስትን መራሕትን እቲ ስርሒት ንግዜኡ ኣሻቒሉ ነይሩ። ተጋዳላይ እምባየ ወዲ ረጋሒት ተፈሊጡ፣ ሃለዋት ናይቶም ሓሙሽተ ግን ተሳእነ። እዞም ሓሙሽተ ኣባላት ኮማንዶ ተጋደልቲ ኣንፈቶም የዕርዮም ናብ ብጾቶም ተጸንበሩ፣ ምሉእ ሓጎስ ድማ ኮነ። ስርሒት ቅያ 18 ደቓይቕ ንስርዓት ደርግ ዓንዲ ሕቖኡ ዝሰበረን ሰንደልደል ዘበሎ ስርሒት እዩ ነይሩ። ድሕሪ ፍጻመ ቅያ 18 ደቓይቕ ሰራዊት ደርግ ንሬሳ ስዉእ ተጋዳላይ ኮማንዶ እምባየ ወዲ ረጋሒት ክጎስዎ እዮም ተራእዮም። መራሒ ስርዓት ደርግ ዝነበረ ኮሎኔል መንግስቱ ሃይለማርያም ብኡ ንብኡ እዩ ተደዊሉ ኣስመራ ጥብ ኢሉ። ሰራዊት ደርግ መንግስቱ ሃይለማርያም ዝሕጎሰሎም ክመስል ነቲ ሬሳ ብእግሮም ክቖልዕዎ ረኣየ። ኮሎኔል መንግስቱ ሃይለማርያም፣ "እዚ ጅግና ወተሃደር እዩ። ክንድዚ ዕንወት ኣውሪዱልኩም ንሬስኡ ክትቆልዕዎ መሕፈረኩም" በሎም። ብኡ ንብኡ ድማ ንጅግና ብዝግባእ ወተሃደራዊ ኣገባብ ኣብ ቦታ ፍጻመ ዕንወት ክቐብርዎ ኣዘዘ። ናይ እምባየ እዚ ምስ ተሰውአ ጎቲቶሞም። መንግስቱ ሃይለማርያም ከኣ ነፈርቲ ተቓጺለን ምስ ስታይ ምስ ገበሮ ከኣ ኣስመራ መጺኡ። ክጉተት ጸኒሕዎ ከኣ ኣብ ክንዲ እዘን ኩለን ነፈርቲ ቃጺሎም ስታይ ዘይገበርኩምስ ሓደ ሰብ ቀቲልና ኢልኩምሲ ነዚ ትጎቱ ኣለኹም፣ ከምኡ ጅግና ክትኮኑ እንታይ ሽሙ ስታይ ግበሩ፣ ነዚ ከኣ ብኽብሪ ኣብታ ቦትኡ ቅበርዎ ጥራይ ኢሉ እዚኣ መንግስቱ ሃይለማርያም። እዚ ህንጻ እዚ ኣብ ሆቴል ራስ ጎምቦ ከተማ ዓሰብ ዝርከብ ህንጻ እዩ። እዚ ህንጻ እዚ ብፍሉይ መራሒ ደርግ ኮሎኔል መንግስቱ ሃይለማርያም ዓሰብ ክመጽእ እንከሎ ዝቕመጠሉ ዝነበረ ህንጻ እዩ። እዚ ህንጻ እዚ ናብ ባሕሪ ዝተገምገመ ህንጻ እዩ። መራሒ ስርዓት ደርግ ኮሎኔል መንግስቱ ሃይለማርያም ሰውራ ኤርትራ መንጸሮር ከትሕዞ እንከሎ ንክዝሕል ዝሕምብሰሉ ዝነበረ ገምገም ባሕሪ ዝርከብ ህንጻ። እዚ መደቀሲ ንመንግስቱ ሃይለማርያም፣ ንመን ንጉስ ናይ ኢትዮጵያ ተባሂሉ ዝተሰርሐ እኮ እዩ መንግስቱ ሃይለማርያም። ሕጂ ሰፊሕ ስታይ ኣለዎ፣ ሳሎን ኣለዎ፣ መደቀሲ ኣለዎ፣ ሽቓቕ ኣለዎ፣ መሕጸቢ ባኞ ኣለዎ። ዘመን ተመሊሱ። ኮሎኔል መንግስቱ ሃይለማርያም ኣብ ዕድመ ስልጣኑ ንኽልተ እብረ እዩ ንሰውራ ኤርትራ ተኣሚኑሉ። ንጅግንነት ተጋዳላይ ኣሚኑ ወዲ ረጋሒት ብኽብሪ ንክቕበር ትእዛዝ ምምሕልላፉን ኣብ መወዳእታ ውድቀቱ ሰውራ ኤርትራ ኣቶሚካዊ ኣጽዋር ይምስርሕ ኣሎ ምባሉን። ኣብዚ መደብ እዚ ንቕያ 18 ደቓይቕ ኣብ ውሽጢ ሓይሊ ኣየር ኮይኑ መልእኽታት ዘመሓላለፈ ሰብ ብምስጢራዊ ስሙ ተጸዊዑ ዘሎ ውፉይ እዩ። ኩሎም ኣብቲ ስርሒት ዝተሳተፉ ኮማንዶ ተጋደልቲ እውን ብምስጢራዊ ስም እዮም ነቲ ስርሒት ኣተግቢሮሞ። ኩሎም ኣብዚ እዋን እዚ ደቂ 18 ክሳዕ 28 ዓመት ዝርከቡ መንእሰያት ንቅያ 18 ደቓይቕ ዝተጻሕፈት መጽሓፍ ከንብቡ ንመንነት ኣተግበርቲ ናይቲ ፍጻመ ክፈልጡን ንዕድም። ቅያ 18 ደቓይቕ ኣንቢቦም ኣብ ውሽጦም ንዝሰረጸ ረቂቕ ኣንጻር ዝኾነ ብድሆ ፈንጢሱ ዝዕወት ኤርትራዊ መንነት ክርድእዎን ኣፍ ልቦም ነፊሖም ኣብ ህይወት ክመላለሱን።